ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽቲ ዘለዉ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ሕማቕ ተረኺቡ ኣሎ። ብርግጽ ደቂ ተባዕትዮ በዚ ዜና ከም ትስንብዱ ይፈልጥ እየ፣ ግን ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ምክትታል። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ ኩሉ ቦትኡ ድዩ? ተመስገን፣ ተመስገን። እሱ ይሰኣን። ብምቕፃል ኣብ ናይ ሎማዓንቲ ቪድዮና ከም ዝተለመደ ክንስሓቕ፣ ክንጫወት፣ ክንዘናጋዕ፣ ክንምሃር ኩሉ ሙሉ ኣብ ቦታና ተረኺና መፂና ኣለና። ቅድሚ ናብ ቪድዮና ምእታውና ግን ነዚ ቻነል ዝሓደሽ ዝኾንኩም ሰባት ተሃሊኹም እንታይ ይፅበዩ ኣለኹም? ሰብስክራይብ ብምግባር ቤተሰብ ኩኑ። ብምቕፃል ነዛ ቪድዮ እዚኣ ድማ ናብ ብዙሓት ሰባት ክትበፅሕ ስለ ዘለዋ ኩላትና ንርኢ ዘለና ላይክ፣ ሼር ምግባር ኣይንረስዕ። ሕዚ ናብ ቪድዮና ከእትወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት። ሰናይ ፃንሒት። እሺ ኣሕዋት፣ እቲ ቪድዮና መጀመሪ ኮንና ብዚ ንጀምር። ሕማቕ ተረኺቡ ኣሎ። ብርግጽ ደቂ ተባዕትዮ በዚ ዜና ከም ትስንብዱ ይፈልጥ እየ፣ ግን ከም ኣሕዋት መጠን ሕጂ ክንደጋገፍ፣ ከም ሰብኡት መጠን ሕጂ ኣብ ጎድኒ ኮይንና ሓውና ክንድግፍ ጻውዒት ነቕርብ ማለት እዩ። እዛ ትርእይዋ ዘለኹም ኣትሌት እያ፣ ጎያይት እያ፣ ቻምፒዮን ናይ ዓለም ናይ 100ን ናይ 200ን ሜትሮ እያ። ኣትሌት ሻካሪ ሪቻርድስ ትበሃል። ኣብ ልዕሊ እዚ ትርእይዎ ዘለኹም ኣፍቃሪኣ ዘቤታዊ ዓመፅን መጥቃዕትን ተኸሲሳ ኣብ ቀይዲ ኣትያ ኣላ። እቲ ንኣፍቃሪኣ ብተደጋጋሚ ትፀርፎ ዝነበረት፣ ተፈራርሖ ዝነበረት ከይኣክል ብብዝሒ ሃሪማ፣ እሱ ኣብዚ ሕጂ ግዜ ኣብ ሕክምና ስለ ዝኣተወ፣ እሳ ኣብ ትሕቲ ቀይዲ ኣትያ ኣብ ቤት ማእሰርቲ ሲያትል ተኣሲራ ኣላ። ዝመጽእ ዘሎ ረቡዕ ድማ ኣብ ቤት ፍርዲ ክትቀርብ ምዃና ጸብጻባት ይሕብሩ ኣለዉ። ብርግጽ ሓውና ኣብዚ ግዜ ኣብ ሆስፒታል እዩ ዘሎ፣ መዋጽኦ ፍጠረሉ። ከምዚ ዓይነት ዜና ብደቂ ኣንስትዮ ኣብ ልዕሊ ደቂ ተባዕትዮ በደልን ግፍዕን ክወርድ ግን ኢድ ንኢድ ተጠማሚርና ፍትሒ ነወዳት ክንብል ይግብኣና። ተን ተጣበቕቲ ደቂ ኣንስትዮ ኢና ትብላ፣ ደቂ ኣንስትዮ ክብደላ ከለዋ መጺኽን መጸጸጽ ትብላ፣ ሓውና ተበዲሉ ስለ ዘሎ ኣብ ጎድኑ ኮንክን ፍትሒ ንኽረክብ፣ ፍትሒ ንኽረክብ ክትጽውዓ ይምሕጽነክን። ኣጆና ደቂ ተባዕትዮ፣ በጺሕና ዘሎ በደል፣ ወሪድና ዘሎ በደል ይርድኣኒ እዩ። እቲ ማህረምቲ ዋላ እኳ ንሱ እንተተሃረሞ፣ እቲ ዝወረዶ ጾርን ግፍዕን ማህሰይትን ግን ንኹልና ደቂ ተባዕትዮ ብማዕረ ዝጸሉን ዝሃስን ስለ ዝኾነ ሕማቕ እንዳተሰምዓኒ። እሺ ኣሕዋት፣ እዚ ቪድዮ ምስ ረኣናዮ እዩ ማለት ጸኒሕና ካሊእ ክንሰምዕ ኢና። ጓል ወቂዓቶስ ሆስፒታል ኣትዩ ሃሪሱ። ኣብዛ ቪድዮ እዚኣ ኣነ ዘላትኒ ሓሳብ እንታይ እያ? እዛ ነገር እዚኣ ኖርማል እያ። ማለት ሲ እሽካዕ መዓዝ ኣወዳት ወቂዖም ኣዋልድ ሆስፒታል ክኣትያ። እዛ ነገር እዚኣ ኣነ ኖርማል ኮይና እያ ትረኣየኒ። ግን ዜሩ ዜሩ ህዚ እውን ፍትሒ ነወዳት፣ ዝበፅሖም ዘሎ ግፍዒ ፍትሒ ነወዳት ከቢድ እዩ። ናይ 1500 ዶላር ጫማ ዘለኩም እስከ ኣብዚ ሓደ ሓደ እስከ። ናይ 1500 ዶላር ጫማ። ኣነ እስከ ናይ 1500 ዶላር ጫማ ዘለዎ ኣብዚ። ኣነ። እንታይ እዩ ዝስሓብ? ኣበይ ክትህልዋ ዳ ወሪዱክን? ኣለኹ እኮ። ኣየ እስከ ጸሓፋ። ናይ ክራውን ኣይበልኩኻን። ወይ ክራውን። እዋ 11,500። ኣይ፣ ምስኪናይ። ሳሚ፣ ናይ 800 ላትካ? ብክልተ ዕጽፊ የብል ዝበልጸካ። ናይ 500 ሳሚ፣ ኣነ እየ ዝበልጸካ። ኣነ፣ ኣነ። ሸውዓት እንታይ እዮም ዝብሉ ኣለዉ? ማለት ናይ 1500 ጫማ ዶላር ሲ፣ እባ ናይ 1500 ዶላር ጫማስ ኣለኒ ይብሉ ኣለዉ እዞም ኣቦ። ክሪኣ ደልየ፣ ክሪኣ ደልየ። እዛ ጫማ ሲ እንታይ ዓይነት እንተኾይና 1500 ዶላር ተኸፊልዋ? ኣርእዩና ኣቦ። እሺ ኣሕዋት፣ ካብዚ ብምቕጻል ዘርእየኩም ቪድዮ ማለት እዩ ናይ መርዓት ናይ ምርጫ ግስገሳ። ክትምርዖ ደልያ ሲ ናይ ምርጫ ግስገሳ ትገብር ኣላ እስቲ። ዊት ምስ ትኸውን ሰበይትኻ መዓልታዊ ዝቐርቡልካ ዓይነታት ምግቢ ፓርት 1። እሺ። ቁርሲ ገዓት፣ ገዓት ናይ ፊኖ፣ ገዓት ናይ ጣፍ፣ ደስ ዝበለካ። በስመ ኣብ። ምሳሕ ጥሕሎ ዓጋመ፣ ጥሕሎ ትግራይ ምስ ሜስ መወራረዲኡ ብማይ ኣይቅርበልካን እየ። ጥሕሎኻ እንዳበላዕኻ ኣብ ገዛ ዝተሰርሐ ሜስካ እንዳሰተኻ ኣወረርድ። ምሽይ ክብል እንከሎ ቡና፣ ቡና ናይ ገዛ ከምዚኣ ገይረ ከሽከሽ ምስ ቁርሲ ቡንኡ ጥዑም ቡና ትሰቲ። ድራር በብዓይነቱ ናይ ጾም ተደሊኻ ናይ ስዕረት፣ እዚ ናይ ጾም እዩ። ሕጂ ረኣይዎ፣ ኩሉ ዓይነት ኣለዎ። ኣልጭኡ፣ ሽሩኡ፣ ባሚኡ፣ ሰላጥኡ፣ ዋይ፣ ሓምሉ፣ እንታይ እዩ እዚ ኩሉ? ድንሹ፣ ካሮቱ፣ ኩሉ ዓይነት ቀይ ስሩ። ከምዚኣ ጌርካ እንዳተኾለስካ ትበልዕ። ምሸት ቅድሚ ናብ ዓራት ምድያብካ፣ ቅድሚ ምድቃስካ፣ ቅቅል ናይ በጊዕ ስጋ፣ ናይ በጊዕ ሓኽሊ፣ ዓጽሚ ስጋ ዘለዎ ጌርካ ምስ ጠስሙ ቅቅል በሊዕካ በጥ። ጽቡቕ እዩ ማለት ቅቅል በሊዕካ ናብ ስራሕካ ትኣቱ። ንኣሕዋት ኣነ ሓንቲ ሕቶ ኣላትኒ፣ ብፍላይ ድማ ነታ ሓፍትና ሲ ጎረቤት ምዃን ከይከኣል ድዩ ምሳኹም? ማለት ከይትምርዓዩ እሞስ ንሕና ጎረቤት ንኾን፣ ካብኡ ኣብቲ ምግቢ ትበልዕሉ ሰዓት ምሳኹም መጺና ንብልዕ። እዚኣ ጽቡቕ ሓሳብ። እሺ ኣሕዋት፣ እስካብ ምቕጻል ድማ ኣብዚ እንታይ ይብለና ኣሎ? ኣገላልጻ ዕዋላን ፋራን ፍልልዩ ስምዑ። እሺ። ማለት ብዓቕሚ ኣነ እቲ ዝፈልጦ ዕዋላ፣ ማለት ኣነ ይበጻሕክዎን በዚ ኣጋጣሚ ንዕዋላ ምዃን ማለት እዩ። ዕዋላ ማለት ሲ፣ ገለገለ ወዲ ኣስመራ ጥራይ ዝመስሎም ኣለዉ። ኣብ ከባቢ ወይ ካብ ኣስመራ ወጻኢ ዝውለድ ፋራ ይብልዎ። እሱ ኣይኮነን። ኣብ ኣስመራ ብዙሓት ፋራታት ኣለዉ። ኣብ ካልእ ደይትጽቢ ዓድታት ድማ ብዙሓት ዕዋሉ ኣለዉ። ሕጂ ዕዋላ ትርጉማ ቃል ብቓላ ዕዋላ ማለት ኣብ ሓዘንካ ምሳኻ ዝሓዝን ዘይገድፈካ እሙን ማለት እዩ። ኣብ መርዓኻን ሓጎስካን ሸኽስያ ገይሩ ደማዕርገካ። ተረዲእካ ኣሎ? ጅቡኡ ነጊፉ ድሓድር ለጋስ። ምርካብ ድፈልጣ ረኺቡስ በናዕናዕ ደይብል ተማቒሉ ድነብር ማለት እዩ። ምስኣን ድማ ደስተሓምላ ተስኢኑ ኸኒ በቃ ኣይዕጨጨን እዩ። ይኽእላ እዩ። ምኽንያቱስ፣ ኣብ እንዳ ኮርያ ድቅስ፣ ኣብ ኣኽርያ ድቅስ። ዕዋላ ኣብ ኩሉ ስለ ዝኾነ፣ እቲ ምርካብ ፈልጦ፣ እቲ ምስኣን ፈልጦ። ሕጂ ብልጽ ዝበለ ሰብ እየ ድገልጾ ኣነ ንዕዋላ። ብሓፊኡ ንወዲ ኣስመራ ወይ ነቲ ወዲ ባሻውል ወይ ነቲ ኣብ ኣስመራ ውሽጢ ዘለዎስ ኣይኮነ ትምልከት እታ ዕዋላ። ዕዋላ ድባልስ ኣብ ነፍሲ ወከፍ ዞባታት ዘሎ እዩ። ካብ ኣተሓሳስባ እዩ። ከምዛ ደዕለልኩኻ ሕጂ ተኾይናሲ፣ ኣብ ብዙሕ ቦታታት ኣለዉ ከምዚ ዓይነት ሰብ፣ ተማቒሎም ድበልዑ፣ ሓወይ ሓፍተይ ድብሉ። ፋራ ማለት ድማ ክገልጸልካ በንጻሩ፣ እሺ። ፋራ፣ ከመይ ኢለ ከረድአካ መሲልካ? ኣብ ጽማቕ ባንተ ኣለኽ ኣይለኽን ምሽ? በቃ እንታይ ይበሃል? ምስ መን እንታይ ትዕልል? ናይ ብሓቂ ምስ ኣቕሽትስ ናይ ዶ እናዕልሉ? የለ ባዕሉ። ሕጂ ምሽ ኣሎ እንታይ ይበሃል? እንታይ ስነ ምግባር ደይብሉ ሰብ ድማ ፋራ በሃል ማለት። ኣብ ተወለደ ወለድ። ሕጂ በስመራ የለውን ማለት ኣይ ብዙሓት ኣለዉ። ኣብ ካልእ ገጠራት ከኣ ኣለዉ። ሕጂ እቲ ቦታ ኣይፈልዮን። እሺ ኣሕዋት፣ እዛ ቪድዮ ዝረኣናያ እያ ማለት ናይ ፋራን ናይ ዕዋላን ኣፈላላይ ኢና ሰሚዕና። ብዝተኻእለና ዓቕሚ እስቲ ዕዋሉ ንኹን። ዕዋሉ ማለት ዕዋሉ እዚ ንፈልጦ ዕዋላ ማለት ዘይኮነሲ እቲ ዝገለጸልና ዓይነት ኣገላልጻ ዕዋሉ ንኹን። ፋራሩ ንዘይምዃን ነጻ ዓርስቲ። እስቲ ኣሕዋት ኣብዚ ድማ እንታይ ኢሉና ኣሎ? ጥራጥ መጺኒ። እሺ። ተገሪሙ ልበይ ደነቕ ኢሉ ብዛ ቆልዓ፣ ክንድዚ ጥራጥስ ብዙ ናብራ ታይ በሊዓ፣ ንፍቕረይ ትኾነ ጠራጢትያ ለሰክዐት፣ ምስኣ ምሕዳር ማለት ብቲ ሙቖት፣ ብቲ ሙቖት። ኣቱም ሰብ ሓሞኹም ንዛ ቆልዓ የንገሩለይ፣ ጽንዕ ኢላ ሰብ ዝወደቀት ሓረለይ። ኣደናጊጻታ ልልበያ ምልፈርሕ ገይራ፣ ወዲራ ናይ ጥራጥ መሳርያ ተዳልዋ ከይትህሎ ታፈንጅሮ ጥንቅቕ በሎ፣ ኣፈሙዝኺ ቀይርዮ ናብ ሓሸንገ ስደድዮ። ጥራጣ ክፈርሕ ክራማት ብልበይ ስምዑኒ ፋሚሊ ከካፍለኩም ውሽጠይ። ዝሓወይ፣ ዝሓወይ፣ ስምዐኒ ሶልካ። ማለት፣ ብዛዕባ እዚ ናይ ጥራጥ ገለገለ እሞ ይጽንሐልካ፣ ድምጽኻ ተጠቐመሉ። ተጠቐመሉ፣ ሕደግ። ጥራጥ ኣፈሙዝ ገለ መለ ይትበለና ኣብዚ ምስ። ስቶዝ ድማ ታለና ኣሎ፣ እዛ ደርፊ ከመይ ረኺብኩማ? እሺ። ናይ ሕቖባ። ፈቲነያ፣ ፈቲነያ፣ ብጣዕሚ ፈቲነያ። ግን ኣነ ደጋጊመ ክሰምዓ ስለ ዝደሊ ርእሳ ተጽሕፉለይ ደስ ይብለኒ። እስቲ ትፈልጥዎ ተሃሊኹም ኣብ ኮመንት ርእሳ ጽሓፉለይ ክሰምዓ ብደቢ። እሺ፣ ኣሕዋት፣ ካብዚ ምቕጻል ድማ ኣብ ስታይልና ኣሎ ግመ ዝኾነት ሓሶት። እሺ፣ ናምታይ ሓሶት? ውይ፣ መጺኡ እንዲ ደኣ። እዚ ድዩ ደኣ? እወ፣ ንሱ። ወይ፣ እምበር? ወይ ወደይ፣ ኣቲ ከመይ ዝበለ በጽሒ እንዲኺ ደኣ ትጻወትሉ ዘለኺ? መጺኡ። ከመይ ውዒልካ መዓረይ? ተኽለ፣ ደሓን ዶ ውዒልካ? ከመይ ውዒልኪ ማማ? ከመይ ኣለኺ? እግዚኣብሔር ይመስገን። ደሓን ዶ ውዒልካ? ኣንታ ብሩኽ ወደይ፣ ብወረ ጥራይ እታ ስምካ ኣጽኒዕናያ። ሎሚ ጽባሕ ከላልየኪ እንዳበለትኒ። ከመይ ኣለኽን ጥዕና? እግዚኣብሔር ይመስገን፣ እግዚኣብሔር ይመስገን ዘደይ። ኣብዚ ከባቢ ኣለኹ ምስ በልካኒ እንዴ ምስ ማማ ሰላም ዘይበሃሎም ኢለ ጸዊዐካ። ጽቡቕ ጌርኪ፣ ብኡ ከለና ከኣ ተላሊና እንታይ? ሓደ መሓዛይ ተላልየ ኣለኹ ምስ በለትኒሲ ግርም ኢለ። ካብ ምስ ወዲ ከተዕልል ካብዚ ንዓሰብ ብእግርኺ ተላኢኽኪ ክምጽእ ክትብላ እያ ትመርጽ። ኣቲ ማማ። እንታይ ከም ዝገበርካላስ ማማ ትብለኒ። የ ንሓደ ወዲ ተፋሊጠ ኣለኹ። ዋ ኣነ ኸኣ በቲ ኢንተርነት ድኹን ደኣ ተፋሊጣ ኮይና ኢለስ በቲ እንታይ ኢኻ ትብሎ? ኣሃ፣ ፌስቡክ። ብኡ እንዲቲ ትብጻሕኩም ዝካየድ ደሎ? ኣነ ኸኣስ ብኢንተርነት ደኣ ተላሊኺ ኢኺ? ኣይኮንኩን። እንታይ ደኣ ብኣካል? ንዓይን ልዋምን ግን ኣምላኽ የራኺብና። ጽቡቕ፣ ጽቡቕ። ኣነ እኳ ሕጉስቲ። ክርእየካ ከለኹ እውን ጥዑይ ኢኻ ትመስል ዘለኻ። ማራ ጥዑይ እዩ። ክንዲ ልዋም ግን ኣይመጽን እዩ። ጓላ ኮይናታ ደኣ ከይትብለኒ እምበር፣ ሓደ እዋንሲ ካብ ትምህርቲ ተፈዲሳ እናመጸት ዓይና ክሳዕ በርበረ ዝመስልሲ ብብኽያት ጥጥ። ዋ፣ ኣንቲ እንተኾንኪ ኣስቅጥ በሊ እንጀራ ብልዒ። ዕጭ ዓሚ። ዋ፣ እንታይ ደኣ ጨኒቕዋ ኢለ ናብታ መሓዛኣ ተኸድኩስ፣ ኣይ ሓደ ወዲ ሰፈራ እንድዩ ከምዚ ገይሩ ብመንኮባ ተሓዛስ ሒዝካኒ ኢላስ ብብኽያት ክትመውት ደልያ ትብለኒ። ዋይ! እሞ ኸኣ በዚ ሎሚ? መዚ እስቲ ጓል ገይሩ ሂቡኒ ወደይ። ንኣምላኽ ኣነ ኣመስጊነ ኣይጸግቦን እየ። እሞ ተኽለ፣ ንዓ ከይንሕዘካ ንስኻ ስራሕካ ኺድ። ኣብ ቅድሚ ስራሕ ኣይትጽናሕ እዩ። ሓደ መዓልቲ ኸኣ ገዛ ሒዛትካ ትመጽእ እሞ ብሓደ ቡን ንሰቲ። ደስ እንዳበለኒ። ጽቡቕ ሌላ እሞ ማማ። መን ኢኻ ዝበልካኒ ስምካ? ተኽለ። ዋይ፣ ጥዕምቲ እሶ። እዞም ደቂ ሎሚ እዮም ከም ገለ እምበር፣ እዞም ካብ ተኽለ ንቕድሚት ዘለኹም ጥዑያት ኢኹም። ጥዑያት ኢኹም ንስኻትኩምሲ። በል ጥዕምቲ ቡን ገይረ ክዕድመካ እየ ኣብ ገዛ። ሕራይ፣ ሕራይ። ሕራይ፣ ሕራይ ዝወደይ። ሂደ በል። እሺ ኣሕዋት፣ እዛ ቪድዮ ምስ ረኣናያ እያ። ግን ኣበይ እዩ ዝሕሶት? ኣይተረድአንን። ኣብዚ ጽሑፍሲ ግመ ዝኾነት ሕሶት እዩ ዝብል ነይሩ። እዚ ሕሶት ግን ናይ መን ምዃኑ ኣይተረድአንን። ናይ ማዘር ዓፈና ድዩ? ኣይተረድአንን። ዝተረድአኩም እንተሃሊኹም ኣብ ኮመንት ጽሓፉልና፣ ንቐጽል። እስቲ ኣሕዋት፣ ካብዚ ምቕጻል ድማ ምኽሪ ንወዳት እዩ። እሺ። ሓንቲ ኣገዳሲት ዝኾነት ምኽሪ ንደቂ ተባዕትዮ ሒዘልኩም መፂአ ኣለኹ። ሰላምታ ኣይረሳዕኹም፣ ከመይ ቀኒኹም? ቅልጢፍ ኢለ ናብቲ ጉዳይ ክትወኩም ስለ ዝደለኹ እየ። እሱ ኸዓ ደቂ ኣንስትዮ ከመይ ኢልኩም ትላለዩ? ከመይ ገይሩ ሲ ይሰልጠኩም? ሓቂ ዘረባ ንዓይ ኣወዳት እዮም ኣሕዋተይ፣ ቤተሰብ እዮም ዝበዝሑ ኣወዳት እዮም። ጽቡቕ እዮም ምስኦም ዝረዳዳእ። ዝኾነ ተመኺረዮም ማለት እዩ ይሰልጦም ነይሩ እዩ፣ ይኾነለይ እዩ። ስለዚ ኣወዳት ኣብዚኣ ቀልዲ ንሓዝ፣ ቀልዲ ንሓዝ ኣወዳት ኖትቡክ ሒዝና ማለት እዩ ናብኣ ነስፍር ዝተባሃልናዮ ነገር ሕዚ ንጽሓፍ፣ ንጽሓፍ። ሕዙኒ እቲ ዝብለኩም ሕጂ ማለት እዩ። ብቁም ነገር ከም ንፈልጦ ኣብ ስደት ኣሸጋሪ እዩ ማለት ጽቡቕ ባይታ የለን ንኽትላለ፣ ብኢንተርነት ገለ እዩ ዘሎ። በጋጣሚ ኮይኑ ግን ብኣካል ብዘየገድስ ኣበይ ኣብ ጥምቀት ክኸውን ይኽእል፣ ኣብ ባንሆፍ ክኸውን ይኽእል፣ ኣብ ዝኾነ ኣጋጣሚ ክንረኸብ ከለና ንጥቀመሉ ሜላ እቲ ቀዳማይ ኮንፊደንስ ብጣዕሚ እዩ ኣገዳሲ፣ ርእሰ ተኣማንነት ክህልወካ ኣለዎ ማለት እዩ። ካልእ ከዓ ብዙሕ ጓል ኣንስተይቲ ትሰምዖ ከምዚ ጽብቕቲ ኢኺ ገለ፣ ብፍላይ እታ ጓል ጽብቕቲ ኮይና ማለት እዩ፣ ፍልይ ዝበለ ኣድናቖት ከምዚ፣ ኣነ ሕጂ ጓል እንዴ ከይሓባእኹ እየ ክነግረኩም ማለት እዩ። ክሰልጠኩም ደሊ ስለ ዘለኹ። ንኣብነት ሓንቲ ጓል ክፍትፍት ዝበለ ክዳን እንድሕር ደኣ ትኽደን፣ ግን ከዓ ምስ ቀረብካያ ኣዝያ መኽበሪት ሰብ ወይ ድማ ትሕትና ዘለዋ ሰብ ክትከውን ትኽእል እያ። ሕጂ ብዙሕ ሰብ ጽብቕቲ ክብላ ኸውን፣ ንስኻ ግን ፍልይ ዝበለ ዋው ትሕትና ዘለኪ፣ ክብረት ኣለኪ ብሰብ ገለ ክትብላ ከለኻ ፍልይ ዝበለ ማለት ፍልይ ዝበለ ኣድናቖት ንጠቀም። ልሙድ ደይኮነ ሰሚዓቶ ስለ ዘይትፈልጥ ሽዑ፣ እንታይ ትብል ኣለኻ? ሰልጠኩም ይብለኩም ኣለኹ። ናይ ብሓቂ። ካልእ ከዓ ጓልካ ብጣዕሚ ዋዛ ትፈቱ እያ። ተዋዛያይ ወዲ ምሽ ኣሎ፣ ጽቡቕ ጽቡቕ ዕድል ኣለዎ። ከምኡ ወላ ሰለስተ ገለ ሸምድዱ። ብፍላይ ኣብቲ ርኽብ ምስ ኣበልካያ ገለ ዝኾነ ናይ ዋዛ ድርቢ ተቢልካላ ወዲኻላ። እዚአን ሞን ሕጂ ሕዝወን ኣብ ድመጽእ ከዓ ካልእ ማለት እዩ። ከምኡ ደቂ ኣንስትዮ ንምንታይ ኢኽን ደቂ ተባዕትዮ ጥራይ ኢኺ ጸግዒ ትኾኑ ዝበልክናን ብተዘዋዋሪ መገዲ፣ ኣብ መዓላ ኢና ነውዕሎም ዘለና ማለት እዩ። ንዓና እዩ ኩሉ ጥቕሚ። እሺ ኣሕዋት፣ እዛ ቪድዮ ምስ ረኣናያ እያ ማለት ብዙሕ ምኽሪ ተመኺርኩም ኣለኹም። ብፍላይ ድማ ኣብ መጀመርያ ሲ ንሓንቲ ጓል ክትፋለጡ ከለኹም ትገብርዎ ዝግበአኩም ነገራት እዩ፣ ንጠቐመሉ። ኣብዚ ድማ ታደና ኣሎ ቀብዛር ዝኾነት ዶና። እሺ። ኣነ ሎማዓንትስ ክዛረብ ኣይመጻኹን፣ በቃ ከምዚ ዓይኒ ብዓይኒ እንዳተጠማመትና፣ ምዛ ቀያሕ ክዳን፣ ምዛ ጻዕዳ ክዳን ጌርና ዘለና። You know, eye contact ዝበሃል ኣሎ። ሰለል ተብለኒ ብዓይንኻ። ሰለል የብለካ። ፍሽኽ። ትብለኒ፣ ፍሽኽ ክብለካ። ኔሮን፣ ኔሮን ግደፍ፣ ኔሮን፣ ኖ፣ ኖ። ኖ፣ ኖ፣ ዳንተ ገና ኣብ ተንሳፍፍ ይገብሩ። ኖ፣ ኖን ግደፍንሲ ገና እኮ ይኣኸለን ዘሎ ሰዓት ናበይ ዳ ተወኽዳ። ኖ፣ ኖ፣ ወይነ፣ ኣንተ እኮ ናይ ምንጪ ናይ ሰሓቐይ እኮ ኢኻ ትፈልጥ ኢኻ። ዓለም ብዘይ ብኣኻ ኮንቶ፣ ዓለም ብዘይ ብኣኻ ምድረ ትዕግስታና ጎይታይ። ንቐጽል። ዓለም ብዘይ ብኣኻ ሳህራ። እቶም ዝሕውሉልኩ ዘለዉ ኣይስምዑ። ዋ። ኖ፣ ኖ፣ ዲኮነ፣ ኖ፣ ኖ። ዋ፣ ፋሚሊ ደቂ ሹቕ እዮም። ደቂ ሹቕ እዮም። ጥራይ ሕማቕ ኣይዛረብ፣ ክፉእ ኣይዛረብ። ወለደይ ኣይጽርፍ እምበር ኣብዚኣ ሓንሳብ ናጽነት እኒኦ። ኣብዚኣ ዓምና ሓንሳብ ኣወዳኣያ ትብል ዘለኻ፣ ፈሊጠካ ኣለኹ ኣበይ ከም ዘለኻ። ፈሊጠካ ኣለኹ፣ ነጊረካ ኣለኹ። ሰላሕ ኢልካ ካብታ ዘለኻያ ተመለስ። ኩላ ኣበይ ከ ኣጽንዕ ሬካ እኳ ኣይደለኹ። ወይለ፣ እዚ ሰብ ካልእ ካልእ እዩ ዝገብር ዘሎ። ኩሉ ሰብ ሕማቕ እዩ ዘሎ። ኣነ ይፈልጥ። እሺ ኣሕዋት፣ እዚ ቪድዮ ምስ ረኣናዮ እዩ ሜሮን ኩሎም ቀልዲ ይወስድ ኣሎ። በይዛኻ ሜሮን ሕደግ ማለት ቀልድን ቁም ነገርን ፍለ ሓደ ሓደ ግዜ። ሓና መርዓ ኢና ንጽበ ኣለና ኣብዚ ግዜ እዚ። ተመርዓ። ምስዛ ሓፍትናስ ጽቡቕ ተራዳእዳ ኮንኩም ትመስሉ። ሎሚ ካብ ትግራይ ዝተዘርግሐ ዘሕዝን ዜና፣ እዚ ትሪእዎ ዘለኹም ህፃን ተቐቲሉ ተረኺቡ ኣሎ። ህፃን ናኦድ ተኽላይ ኣብ ከተማ እንዳባጉና ከም ዝተጨወየ ዝዝከር ኮይኑ፣ እቶም ጨወይቱ ድማ ንስድራ ቤቱ 2 ሚልዮን ብር ኣምፅኡ እናበሉ ከፈራርሑ ከም ዝቕነዩ ኣብ ፌስቡክ ክዝርጋሕ ቀንዩ ማለት እዩ። ሎሚ ዕለት ኣብ ዝተዘርግሐ ድማ ኣብ እንዳባጉና ናብ ሽረ ዝወስድ መገዲ ከባቢ ክሪቸር ዝበሃል ቢንቶ ኣብዚ ትሪእዎ ዘለኹም ቢንቶ ማለት እዩ ተቐቲሉ ተረኺቡ ኣሎ። ኣብዚ ሕጂ ሰዓት ሬስኡ ኣብ ሕክምና እንዳተመርመረ ይርከብ። ኣብ ህፃን ዕድምኡ ብግፍዒ ተቐቲሉ ብጣዕሚ ዘሕዝን እዩ። ፈጣሪ ኣብ ገነት የንብሮ ማለት እዩ። እዚ ኣብ ትግራይ ቀጻሊ ንሪኦ ዘለና ነገራት ናይ ቅትለት ሰሙን ሰሙን ብጣዕሚ ዘሕዝን ኮይኑ፣ ሓደ ካብዚ ትግራይ ናብ ከምዚ ወዲቓትሉ ዘላ እቲ ዝሓለፈ ኩናት ጠንቂ እዩ። ኣብዚ ለንቀነ እውን ስቶፕ ዎር ኢን ትግራይ፣ ኩናት ክህሉ የብሉን እናበሉ ብዙሓት ሰባት ጎስጋስ ይገብሩ ኣለዉ። እዚ ብታሕቲ ዝግበር ዘሎ ጎስጋስ ድማ ክተባባዕ እዩ ዘለዎ። ውፅኢት ናይ ኩናት ድማ እቲ ህዝቢ ኣይጠዓሞ፣ ገለ ኣይጠዓሞ፣ መጠረሽኡ ድማ ንህለኩም ከምዚ ዓይነት ጭካነ እንዳበዝሐ ይኸይድ ኣሎ ማለት እዩ። ብጣዕሚ እዩ ዘሕዝን፣ ልቢ ዝሰብር ማለት እዩ። ሰላም ንኩሉ ወዲ ሰብ ይፍጠረሉ እንዳበልኩ፣ ንወለዲ ናይዚ ህፃን ግን ሕማቕ ተረኺቡ ጽንዓት ይሃቦም እናበልኩ ኣየሳእነና። እሺ ኣሕዋት፣ እዚ ቪድዮ ምስ ሰማዕናዮ እዩ ማለት ብጣዕሚ ልሕዝን። እንታይ ዓይነት ናይ ጭካነ ዘመን ኢና በፂሕና ክርደአኒ ይኻለይ። ከመይ ገይሩ ነፍሶም ገይሩሎም እያ ነገር ይምኒ። ንዚ ንእሽቶ ቆልዓ ንምቕታልሲ ከመይ ገይሩ እዩ ፈቓደኛ ኮይኑ ነፍሶም ኣይተረደአኒ። ብምቕጻል እንታይ ምባል ይከኣል? ንቤተሰብ ጽንዓት ይሃቦም፣ ንዚ ቆልዓ ድማ መንግስተ ሰማያት የዋርሶ ክብል ይደሊ። ንቐጽል ሲ። ዝተወዚ ድማ እንታይ ኢሉና ኣሎ? ከምዚ ገይሮም ይሰርቁ ኣለዉ። እሺ። ኣብ እንዳ ቀምቃማይ ወይ ከዓ ኣብ እንዳ መሻጢ ከምዚ ሕጂ ዘርእየኩም ገይሮም ይሰርቁ ስለ ዘለዉ፣ እሺ። ካብ ከምዚ ኣዚኹም ኣዚኹም ክትጥንቀቁ ኣለኩም። እሺ። ከመይ ገይሮም ከም ዝሰርቁ ዘለዉ ሕጂ ከርእየኩም እየ። ቅድሚኡ ግን ፎሎ በሉኒ ኢኹም። እዛ ትሪእዋ ዘለኹም እዛ ጨርቂ ንቕምቀመላ፣ ከምዚኣ ገይሮም ይሕዝዋ። ሽዑ ነታ ካቴና ከምዚኣ ገይሮም ከፊቶም፣ ከምዚኣ ገይሮም ይሰርቁዋ ማለት እዩ። ሕጂ ስኻ ኣይትርእዮምን ኢኻ ነዚኣ። እሺ። ድሕሪኡ ከምዚኣ ገይሮም እዚኦም ኣብ ጅቦም እትዮም፣ እዚኣ ንግፍ ንግፍ ኣቢሎም ይሰርቁኻ ማለት እዩ። ከቢድ እዩ። ተቐምቂምኩም ምስ ወዳእኩም፣ ክሳድኩም ኩሉ ግዜ ቼክ ጌርኩሞ ምኻድ ልመዱ ኢኹም። ክትሕግዘኩም ተስፋ እናገበርኩም። እሺ ኣሕዋት፣ እዛ ቪድዮ ምስ ረኣናያ ዓብዪ ምኽሪ እዩ። የቐንየልና ዝሓወይ። ብምቕጻል፣ እዛ ዝወሰድካያ ምለሰሉ። ብኡ ጌርካ ክትወስዳ ድዩ? ምለሰሉ። ዕልል በላ ሌሊዬ። እሺ ኣሕዋት፣ ካብዛ ቪድዮ እዚኣ እንታይ ድየ ተማሂረ መሲልኩም? ተቐዳዲምካ ዘይምፍራድ። ተወዲኣ በቃ። ሕዚ ብዙሓት ሰባት ሪኢኹም ሲ፣ እንታይ እዩ በስመ ኣብ ገለገለ ኢልኩም ካባይ ጀሚሩ ኢለ ኣይ ነይረ፣ ግን ድሓር ኣቦኣ ኮይኖም ምስ ጸንሑ ገሪምኒ። ስለዚ ተቐዳዲምና ኣይንፍረድ ዝኾነ ነገር ምስ ረኣና። ንቐጽል። እሺ ኣሕዋት፣ ካብዚ ምቕጻል ድማ ናብዚ ኣብዚ ማሕበራዊ ሚድያ መዘራረቢ ዘሎ ነገር ክወስደኩም። እሱ ድማ እንታይ እዩ፣ ሩታ ኩላትና ንፈልጣ ኢና። ሕዚ ዘላቶ ኩነታት ዝኾነ ቪድዮ ተዘርጊሑ ነይሩ። ብጣዕሚ ዘሕዝን፣ እስቲ ንረኣዮ። ሰው ከሆንሽ እኔ ጋ አውሪ ማለት ጀስት። እሺ ኣሕዋት፣ እዚ ቪድዮ ዝረኣናዮ እዩ ማለት ብጣዕሚ ዘሕዝን፣ ክሞት ኢሉ ደሊ ገለ መለያ ትብል ዘላ ብጣዕሚ ዘሕዝን ጣዕሳ፣ ናይ ጣዕሳ ውፅኢት እዩ ዝኩሉ ትሪእዎ ዘለኹም። ኣነ ክብሎ ዝደሊ ኣብ ጥቓኣ ዘለኹም ሰባት ትፈልጥዋ፣ ናብ ጎና ትቐርቡ ሰባት ተሃሊኹም ሓግዝዋ ክብለኩም ይደሊ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረኣኹም ሰባት ተሃሊኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም።